زي راديو دمص أمريكا راديو دمص أمريكا ب22 ب25 ب31 متر باند قامون راديو بالتلفزيون بإيتيوسات أب فيسبوك ويوتيوب مشت كاب 4 حساب 4 تنفرقان ويكا كاب 10 حساب 10 تنفرقان يمحلالف دحن دمسكم كبرى سمعتنا لومي 10 شمونت تقمتي 2021 ويكا شمونت تقمتي 2014 سوني معلتيو مدلواتنا بزينا كنجميرنا لومي بعال عيد مولد النبي اب ايرتران ايثيوبيان تخبيرو وعلو اب زينا تخاتيتلو دحر زينا دمام اب تግራይ متقعت نفاريت كمون ጥምየት ዝምልከቱ ጸብጻባት ብሰዓብ ቀደም ከቀርቢዮም ፉሊ ምድላውና ከዓ ኣብ ትግራይ ጥምየት ንኸብቃዕ ዝካየድ ዘሎ ወፍሪ ዝጠመተ ፉሊ ምድላው ክህልወና ኢሉ ሁሉም ሰላም ሲኹም ምድላውትና ትከታተሉ ዝዕድመኩም ምንያ ፈርቄ ዜና ከነቀድሚና ካብ ገብረ መድህን كما يقنهم زينا كسمعكم أب كتما مقالن كبابيون لومي بستخايدة دبداب نفرتي موتن مقصلتن كمزس عبا مساخر عينن حكاي من غاليصام أوردان درتا طابع مسوبن كتما مقالة كبابي عداغانيو اتدبداب نفرت تخايدو بمسارت أبصاب حكايم هوسبيتال عيدر مقالة تشعات سوات بتدبداب نفرت تهاريمام ناب هوسبيتال كمزم كاللو كلتا كابعاتهم كمزموتو تفاليت الله كمز أبصاب وكيلنا ملقيتها صبها كم مقالة بمسارت زينا رويترز وهاب قال منقسي إثيوبيا لقصتولو نتي دبداب على تهيبا ملولو منقسي إثيوبيا سلامنتاي نكتمو يدبدب مقالة نا إثيوبيا كتما أيا كبلو ماليسوم دحر زينا توسخ صبصاب كلونا أيو بمسارت كاب وقعوي منقستاوي منشي عدي إنجليز أب سمن إثيوبيا نزولو سباوي كلولاو زوعل توسخي نا 9 مليون باوند حاجز كوفي مخانو تفاليتو مينيستر قدات أفريكا فيكي فورد نزيز قالتا بمخنيات قدام 16 تقمت تذكره عالم لخاوي معالت مقبي أقاطام بمقباريو بز مخنيات كعا عدي إنجليز نسباوي كلولاو إثيوبيا اتهبو حاجز 7 مليون باوند كبتصحيو أبتي أقاطامي كعا مينيستر فيكي فورد اتزكايا زلو كينات نقلولاو سباوي حاجز آمنا يدرتو سلزلو كلاتهم وغنات قلطف مقرات تسابقوتات كغبرون نسباوي حاجز أفدقك خفتون صويعان بمسارت قمقام حبرات منقستات أستات 5 مليون هزبي سمن إثيوبيا بسنك حسرات مقبي كساقن كلو أبتي زخف سباوي كلولاو زرعايو لزلو كل التقراي كعا زاقيد 10 مئتاوي نايت زدل حاجز تراح كباصح مخالو اتغازيت أو مقلسي يوسخ مبل 1496 بعال مولد نبي محمد بعال مولد اب إثيوبيان ايرتران تخبيرو وعلو اب أديس أبابا اب استخبر سنسرعات مدرز اسمعو تغلالي بريزيدانت قدات مسلمنا إثيوبيا حج عمر إدريس ناي سلام صاوعيتا اقربو مالو إلو ناي فانا برودكاستينج كوربوريت بتمساسال زينا بعال مولد النبي اب ايرترا لما عن تخبيرو وعلو وكيلنا برهان برها كاباس مرازل اخوز حصير صبصبالو نابوك حلفكم عيد مولد النبي الشريف لومي 18 تقمتي عملا إرترا تخبيرو كتما أسمرة أميلا جامع الكلافة الراشدين استخايد سنة سرعات نقطعات كوفيد 19 أب قمة بزقته وملكعو بوحد تساتفو أبالات قبائي إسلام أوقافن مرعات هايمانوتنيو تخايدو أفتي سنة سرعات قال زسمعو مولانا مفتي إرتران أبومبر لعلواي بايتو إفتاين إسلاماوي قدايات إرترا شيخ سالم إبراهيم نتاريخ حياونة النبي محمد دحر مزرزاروم حزبي أبناء إمنة بوثاتاتن كالئن لبلا كوفيد 19 نمكل هال زوسو قطعتاتن ممرحيتاتن أخبيرو نطفتاتو كاكايدن نفسو كحلون مغيرهم أبومبر قبائي إسلام أوقاف كتما أسمرا بوغنهم نبي محمد زختامن مرة زختامن زفلتو نبرو نزختامات سقومات دخاتات محجاز عاسو عابو مخانو قليسهم VOA زراربهم إمنان إسلامنا بوغنهم ناي نبي بعال والله قبول علي خافت خبرته كاب سلمات نبرهان زوصونا نتي حمشت توحيدنا تنادخونا إسلامنا ناوزو صحنا كاب زوصونا نورو خاودة دحانونا ناي برهان معاتي على معاتي
ኣብቲ ኣብ ኣስመራ ዝተኻየደ ስነ ስርዓት ኣከባብራ ነቲ በዓል ዘንጸባርቑ ዝተፈላለዩ ሃይማኖታዊ ስነ ስርዓት ተኻይዶም እዮም። ብርሃነ በርሀ ንድምፂ ኣሜሪካ ካብ ኣስመራ። ካብ ቱኒዝያን ሊብያን ዝተበገሱ 141 ሰባት ብ6 ጀላቡ ትማል ሰንበት ኣብ ናይ ጣልያን ደሴት ላምፔዱሳ ኣትዮም። ፖሊስ ጣልያን እቲ ዜና ኣረጋጊጽዎ ኣሎ። ላምፔዱሳ ካብ ቱኒዝያ 145 ኪሎሜትር ካብ ሊብያ ድማ 300 ኪሎሜትር ርሒቓ ትርከብ። ዓለም ለኸ መርበብ ወለንተኛታት ኣድሕን ህይወት ነቲ ናይ ርዱእና ናይ ስልኪ ደወል ሰሚዖም ንሓለውቲ ወሰን ማይ ብምሕላፍ 31 ሰባት ዝፀዓነት ጀልባ ኣብ ቱኒዝያ ተገልቢጣ ይብል። 7 ሰባት ድሒኖም 2 ግን ጠሊቖም ህይወቶም ሲኢኖም 22 ኣበይ ከም ዝኣተዉ ኣይፍለጥን። ብመሰረት ዓለም ለኸ ውድብ ፍልሰተኛታት IOM ዛጊድ ኣብዚ ዓመት ካብ ሰሜን ኣፍሪካ ብባሕሪ ሜዲትራንያን ኣቢሎም ናብ ኣውሮፓ ከኣትዉ ዝፈተኑ 1300 ሰባት ህይወቶም ሲኢኖም ኣለዉ። ብመሰረት ናይ ሕብራት መንግስታት ላዕለዋይ ኮሚሽነር ስደተኛታት ኣብዚ ዓመት ጥራይ 47932 ሰባት ኣብ ጣልያን ኣትዮም ኣለዉ። ኣብዚ ሓለፈ ዓመት 34154 ሰባት ጣልያን ኣትዮም። ቀደም ስዊዝርላንድ ተባሂላ ትጽዋዕ ናይ ዝነበረት ናይ ሕዚ ኢስዋትኒ መንግስቲ ኣብ ቀረባ ብሰንኪ ዝተለዓለ ተቃውሞ ተምሃሮ ሰራሕተኛታት መጓዓዝያ ህዝብን ጉጅለታት ደገፍቲ ዴሞክራሲን ኣብያተ ትምህርቲ ንዘይተወሰነ እዋን ዓጺዎ። ቀዳማይ ሚኒስተር ሲልዮ ፓስ ዲላሚኒ መንግስቲ ናይቶም ተምሃሮ ሕቶ ንምምርማር ግዜ የድልዮ እዩ ኢሎም ንትምህርቲ ምሕሳም ኣብ መጻኢኦም ንዝህልዎ ከቢድ ሳዕቤናት ዘይምርዳእ እዩ ኢሎም ንተምሃሮ ኣብ ዘሕለፍዎ መልእኽቲ ተምሃሮ 2 ኣባላት ፓርላማ ንክፍትሑ ብምሕታት ናብ ክፍሊ ኣይነኣትን ኢሎም ተሓሲሞምን ንህንጻታት ኣብያተ ትምህርቲ ብሓዊ ኣባሪዖምን ኣለዉ። ናይ ስዊዝርላንድ ማሕበር ተምሃሮ ፕሬዚዳንት ሉዋዚ ማኩንጋ ተምሃሮ ኣብታ ሃገር ብዘይውዓል ሕደር ዴሞክራሲያዊ ለውጢ ክረጋገጽ እዩ ሕቶኦም ክብል መሊስሎ። ጋምቢያውያን ኣብቲ ኣብ ወለዶታት ኣዝዩ ኣገዳሲ ተባሂሉ ዝተገልጸ ምርጫ ኣብ ታሕሳስ ድምፆም ክህቡ እዮም። ኣብ ጋምቢያ ድሕሪ ንዴሞክራሲያዊ ሃዋህው ዝዓፀወ ዝበሃል ዘስካሕክሕ ስርዓት ውልቀ ምልቂ ጃሜ ፈላማይ ምርጫ እዩ። ዋና ሰናዳኢ ብዲጂታል ኣብ ዝፍኖ ኣርካምባ ታይምስ ሰይኒ ማርና ኣብዚ ሰሙን ኣብ ባንጉል ዝተረኣየ ህዝባዊ ተቃውሞ ሰልፊ ናይ ጋምቢያ ሲቪል ማሕበረሰብ ታራን ሓይልን ኣብ ስልጣን ዝርከቡ ፕሬዚዳንት ኣዳማ ባሮው ኣብ 2017 ኣቋፅራ ፈረንጂ ስልጣን ክሕዙ ከለዉ ዝኣተውዎ ቃል ኣበይ በጽሐ ኢሎም ከም ዝሓቱ መርኣያ ኣብነት እዩ ኢሉሎ። ናይ ፈረንሳይ ፕሬዚዳንት ማኑኤል ማክሮን ቅድሚ 60 ዓመታት ኣብ ፓሪስ ኣብ ዝተኻየደ ናይ ኣልጀርያውያን ተቃውሞታት ንምዕፋን ዝተፈጸመ ይቕረ ዘይበሃል ገበን እዩ ክብሉ ኮኒኖምዎ። ማክሮን ሙሉእ ይቕሬታት ተዘይሓተቱ እውን 200 ኣልጀርያውያን ሰልፈኛታት ዝተቃትሉሉን ልዕሊ 12,000 ዝተኣሰሩሉን ጭፍጨፋ ብናይ ፈረንሳይ ፕሬዚዳንት ዝተዋሃበ ብርቱዕ ኣፍልጦ እዩ። ኣብ መወዳእታ ላዕለዋይ ዲፕሎማትን ወታደራዊ መራሕን ኮሊን ፓወል ኣብ መበል 84 ዕድሚኦም ዓሪፎም። ጀነራል ኮሊን ፓወል ፈላማይ ጸልም ሚኒስተር ጉዳያት ወጻኢ ኣሜሪካን ኣብ ቦምበር ሓበራዊ ወታደራዊ ሓይልን ኮቪድ-19 ብዝፈጠሮ ምትሕልላኽ ጥዕና ሎማዓንቲ ሶኒ ዓሪፎም ኣለዉ። ስድሮኦም ብፌስቡክ ኣቢሎም ዝድነቕ በዓል ገዛ ወላዲቦ ኣቦ ሓጎን ዓብዪ ኣሜሪካውን ሲእና ኣለና ክብሉ ምዕራፎም ኣውጆም ኣለዉ። ፓወል ሙሉእ ብምሉእ ናይቲ ቫይረስ ክታበት ወሲዶም ከም ዝነበሩ ዝገለጹ ስድርኡ ሰራሕተኛታት ሕክምና ካብ ዋሽንግተን ውፅእ ኢሉ ናይ ዝርከብ ሃገራዊ ማእኸል ሕክምና ዋልተር ሪድ ኣመስጊኖም ኣለዉ። ፓወል ኣብ ናይ መጀመርያ ናይ ስልጣን ዘመን ሪፐብሊካዊ ፕሬዚዳንት ጆርጅ ዳብልዩ ቡሽ ላዕለዋይ ዲፕሎማት ብምዃን ኣገልግሎም። በዓል 4 ኮኸብ ጀነራል ፓወል ቅድም ክብል ብ35 ዓመታት ወታደር ኮይኖም ዘገልግሉ ካብ 1989 ክሳብ 1993 ኣቋፅራ ፈረንጂ ኣብ ትሕቲ ወላዲ ኣቦኦም ንቡሽ ፕሬዚዳንት ጆርጅ ኤች.ደብልዩ ቡሽ ኣቦ ወንበር ሓበራዊ ወታደራዊ ሓይሊ ብምዃን ንፔንታጎን መሪሖም እዮም። ዜና ኣብዚ ይፍጸም። ዜና ኢና ክንከታተል ጸኒሕና ነመስግነካ ገብረ። እዚ ሬድዮ ድምፂ ኣሜሪካ እዩ። ኣብ ዜናና ከም ሰማዕኹሞ ኣብ ከተማ መቐለን ኣብ ከባቢኡ ዝርከብ ገጠር ጣብያን ሎሚ ብዝተኻየደ ደብዳብ ነፋሪት ሞትን መቕሰልትን ከም ዘስዓበ መስኻኽር ዓይንን ሓኻይምን ገሊጾም ኣለዉ። ኣብ ወረዳ እንደርታ ጣብያ መሶቦን ከተማ መቐለ ከባቢ ዕዳጋን እዩ እቲ ደብዳብ ነፋሪት ተኻይዱ። ወኪልና ሙሉጌታ ጽባህ ካብ መቐለ ዝለኣኸ ጸብጻብ ኣሎ ይቕጽል።
لموانتي سوني شمونت تقمتي 2014 عام تمرت اب كلل تግራይ ወረዳ እንደርታ ጣብያ መሰቦም حارينا ابستب حاله مندر كباب ساعات 3 بستفصم دبداب نفرتي كبتي يحلو زنبرو احات كم زموتون ጉዳት አካሉን ከም ዝበጽሐ ተገሊጾሎም ዶክተር ቸርነት ገብሩ ኣብ መቀለ አይደር ሪፈራል ሆስፒታል ሐኪም ሎማንቲ ብዝበጽሐ መጥቃዕቲ ትሽዓተ ሰባት ናብ ሆስፒታል ከም ዘኣተውን ካብዚኦም እቶም ክልተ ህይወቶም ከም ዝሓለፈ ተዛሪቦም ካብቶም ሰለስተ ናይ መጀመርያ ዘኣተው ክልተ ሞታት እዮም ሓደ ወዲ 12 ዓመት እዩ ህፃን እዩ እቱ ሓደ ድማ ወዲ 14 ዓመት እዩ ያው ሞት ኮይኖም እዮም ክልቲኦም መጽኦም ከነድሕኖም ኣይካልናን ቦምባርድሜንት ዝደረሶ ቦታ ሞይቶም እዮም መጽኦምና ማለት እዩ ሓደ ግን ያው እንግዲህ ሰርቫይቭ ገይረሎ ንቀጻላይ ንካታተለለና ማለት እዩ ድሒሮም 6 ካብቶም 6 ዝመጹ እቶም ክልተ ንሽተይ ክብድ ዝበለ መጉዳእቲ ወጽሕዎም ኣለው እቶም ዝተረፉ ቅልል ዝበለ መጉዳእቲ ወጽሕዎም ኣለው ግን እቶም ቅልል ዝበለ መጉዳእቲ ዝወጽሖም ጭንቅላት መጉዳእቲ ስለዝኾነ ዳሕራይ ታይ ከም ዝኸውን ኣይፍለጥን ነቶም ዝቆሰሉ ሰባት ንምሕካም እኹል ናውቲ ሕክምናን መድሃኒትን ድማ የለን ኢሎም ድሕሪ ኣብ ሓሪና ዝበጽሐ መጥቃዕቲ አውሮፕላን ድማ ዳግማይ ሰዓት 6 ፈርቃን ኣብ ከተማ መቀለ ከባቢ ዕዳጋ ዓዲ ሓቂ ብዝበጽሐ ደብዳብ ነፈርቲ ኣብቲ ከባቢ ዝነበሩ ሰባት ጉዳት በጽሕዎም ተባሂሎም ኣብቲ ቦታ ካብ ዝቆሰሉ ሓደ ኣብ ሪፈራል ሆስፒታል አይደር እናተሐከመ ዝረኸብዎ ገብረ መድህን ሃይላይ ዝተባሃለ ምስ መሓዝቱ ካብቲ ዕዳጋ ናብ እንዳ ገብርኤል ዝተባሃለ መንደር እናተጓዓዘ እንዳሃሎ በዝተፈጸመ መጥቃዕቲ ከም ዝቆሰለ تزاربهم دا ገብርኤል ነኸረኹ ሰለስተ ሰብና ነርና በሓደ ዓረኽቲ ካው يعني انا ما صقامه الي خلا اغاري خلتي اغاري كغولل تحتي كل ترشش ኣብቲ ቦታ ዝነበረ ምስክር ዓይኒ ጀማል ከደር ድማ በቲ ደብዳብ ዝቆሰሉ 6 ሰባት ርኤ ይብል አዘው ዝለለ መውዛሕት ሰብ ንጹህ ሰብ እንዲዩ በቃ እሱዚ ታይዲው በቃ ለዘም የደለ ዘም መማራር ሐብቻ ይገለሉ ለዚ ሐሸት ይብስር ማን ሰለካ አምነ ይውሊ ማለት ሰን ምዃኑ ፈሊጡ ከዕዳጋ በጣም ልገርመካ ዛ ቁምብላ አቴኔዋ ከዕዳጋ 20 ሜትሮ ወይ 30 ሜትሮ ካው ይብሊ አጋጣም ሆነ ዕዳጋ ያሐሲቦ ዕዳጋ ሰኒ ዕዳጋ ማዓልት ስለለሆነ ያው ካአሲሒቱ አጋጣም መውሊድ ያም መስጊድ ወነፍጥቃናሎ ያው تعمي يحمى أسرح سريحو أداقا عد حقي دحرت دبداب نفرتي تعاطيو أبتا أداقا زنبور سبات دما نناب جزوم كخدو تغيرو لهم أبلع لي هيوت سبات كاب زبت حق قدات بتوسخي أبلع لي نبرتون زبت حق قدات تعازيبين بيروت أدتان من محدارن كل التقراي أب زحلفو ملختين أب جنباري بتحوزو اللو سعرات تختيلو أبلع لي نتوحان زيقاتات دبداب يفت سمالو بمبال نمنجست فيدرال كاسي صالوم ندمت أمريكا ملقيتات بها مقلم حجون كاب تግራይ ኣይክንወጽኒና ኣብ ትግራይ ብሰንኪ ዘሎ ስእነት መሰረታዊ ቀረባት ምግቢ ሓይሎ ዜጋታት ንሞትን ሕማምን ይቃልዑ ከም ዘለው ወኪልና ሙልቂታ ጽባህ ካብ መቐለ ጸብጺውሎም ናብ መወከሰ ሆስፒታል አይደር ከይዱ ንሓኻይምን ሕክምናዊ ኣገልግሎት ክረኽቡ ዝመጹ በትደርቂ ዝተጠቕዑ ዜጋታትን ኣዘራሪብሎ ሕጅውን ሙልቂታ ጽባህ ወይዘሮ ምሕረት ገብረይ በሐላም መቅደስ ሙሉ ዝተባሃለት ክልተ ዓመት ዘዕድሚ ኣጓለን ብምኽንያት ሕጽረት ምግቢ ከም ዝሓመመት ይዛረባም ወይዘሮ ምሕረት ኣብ ዞባ ምብራቕ ትግራይ ወረዳ ጽራእቦ ምበርታ ጣብያ ቂሕን ነባሪት ኮይነን ኣብ ከባቢየን ውግእ ኣብ ዝነበርሉ እዋን ካብ ገዝአን ወፅየን ንሰለስተ ሰሙናት ዝኣክል ኣብ በረኻን ገደልን ምስ ደቀን ከም ዘሕለፋ ይዛረባም ኣብቲ እዋን ድማ ህፃናት ደቀን እኹል ምግቢ ብዘይምርካቦም እቲ ሓንቲ ጓለን ከም ዝሓመመትየን ዝገልጻ ናብ ገዛ ኣብ ዝተመለሳሉ እዋን እውን እኽለን ብወታደራት ተዘሪፉን ተበላሽዩን ከም ዝረኸቦ ገሊጸን ካብ ስደት ኮይኑ ከዘንትና ብዙሕ መዓልቲ ሰለስተ ሰሙን ልባል ወፂና ኢና ናይ በረኻ ይነቕኒና ኣሕና ሓድግና ጅር ኸድና ብድሕሪያና ሳቶም ጀሞ ሰፊሮም ገጸን ይኹን ክፍትዮ ብልጎሎ ግን ይለዩሎም ዋላ ክጉርጉሩ ዝገዛ ቅርሽኩም ዝኾነ ንብረት ይኹን ኣርገ በቕሊ ይበልዖ ሓገዝ ምግቢ ከም ዘይረኸባ ዝገለጻ ወይዘሮ ምሕረት ኣብ ከባቢየን ንሕርሻ ዝጥቀምሎም ኣብዑሩውን ብወታደራት ብሓይሊ ተወሲዶም ተሓሪዶም የሚለን ኣብዚ ሕዝዋን ብምኽንያት ሕጽረት ምግቢ ዝሓመመት ጓለን መቅደስ ኣብ መቐለ አይደር ሪፈራል ሆስፒታል እናሐከማ ይርከባም ዝሓመመት ጓለን ኣብ ከባቢየን ዝርከቡ ትካላት ጥዕና ስለ ዝዓነው ብቐረባ ዝሓመመት ጓለን ክሕክማ ከም ዘይኽኣላውን ገሊጸን ኣብ ሪፈራል ሆስፒታል አይደር ብምኽንያት ሕጽረት ምግቢ ሓሚሞም ዝኣቱ ህፃናት ብበዝሒ ይውስኹ ከም ዘለው እዩ ሓኪም ህፃናት ሆስፒታል ዝኾኑ ዶክተር ኤልያስ ከድር ዝዛረቡም ታዶ እኹል ምግቢ እንደሕዘረኸውን እኹል ጸባ ኣይክህልዋን ግን ታዩ ወላ ታዶ እኹል ጸባ ተሃሊዋ ቆልዑ 6 ወር ሕምስ ማለኦም ተወሳኺ ምግብታት ክረኽቡ ነይሮም ብዙ ኣጋጢሙ ዘሎ ኩነታት ግን
ተወሳኺ ምግብታት ገንዘብ ነው አሉ ገዚአኻ ጥቅም ጣዕመ ጸጋም ሁንታስ ዘሎ ያው ዋና መንቀሊው ያው ሕጽረት ምግቢ ማለት ነው ተማልኡ እኩል ዝኾነ ምግቢ ናቀረበ ይኾነ ካፍቲ ቅድሚ ኸዚ ብዝበለጸ ብዙሕ ዝበሉ ተሐከምቲ ህፃናቶም ዝመፁ ዘሎ ያው መንቀሊው ድማ ምስቶ ኸዚ ዘሎ አጋጢሙ ዘሎ ሁነታት እኩል ዝኾነ ምግቢ ቀረብ ስለዘየለ ብእውን ተወሳኺ ሕማም ተደራቢ ሕማም ናሓዞም ካብ ቅድሚ ኸዚ ዝረኣናዮምስ ብዝኸፍአ ብዝበዝሐ ኩነታት እዮም ዝመፁ ኣለዉ ኣፍ ሞት በፂሖም ዝመፁና እኒአው ምስ ተወስኺ ድማ መድሓኒት ደሞ እኩል እናተረኸበ ይኾነ ይፀገም ዘሎ ማለት እዩ ምክትል ሓላፊ ቢሮ ሓለዋ ጥዕና ክልል ትግራይ ዶክተር ሪኤ ኢሳያስ ኣብዚ ሕዚ እዋን ኣብ ትግራይ ዘጋጠመ ጥሜት ብዓለም ለኸ ማሕበረሰብ ህፁፅ ሓገዝ ዘድልዮ ኢሎም ኣብዚ ሕዚ እዋን ኣብቲ ክልል ግልጋሎት ይህቡ ኣብ ዘለው ትካላት ጥዕና ብበዝሒ ብሕፅረት ምግቢ ዝሓመሙ ህፃናት ይኣትዉ ከም ዘለውን ሂወት ሰብ እውን ይሓልፍ ከም ዘሎ እዮም ገሊፆም በቱ ኣብ ዝሓለፉ 3 ወርሕ ብፍላይ ምስ ዘሎ ዕፅዋ ኩሎም መዳይ ዕፅዋ ተኹነታት ናብ ዝገደደ መንገዲ ይወስደሎ ናይ እዚኦም መርአይታት ሓደ ቀረብ ንምግቢ ዝኸውን ዘይምህላው እዩ ካልኣይ ብሕፅረት ምግቢ ዝተጠቕዑ ወገናት ከዓ ነዚ ክሕክም ዝኽእል ለሙዕ ምግቢ እውን የለን ብኡ ደረጃ ዝመፅእ ሓልክታት እውን ንዑ ዝሕክም መድሓኒታት የለን ስለዚ ተኹነታት ኦልሞስት ምስቱ ዝሓለፉ ኣብ ስርዓት ጥዕና ማህሰይቲ እውን ክረአ ከሎ ኦልሞስት 80% ጥዕና ትካላት ኣብ ዝዓነያሉ ከምዚ ዓይነት ግልጋሎት ዝረኽቡ ሰባት ከዓ ብምኽንያት እዚ ኣብ ዝበዝሕሉ ግዜ ኣብ ብመዓልታዊ ብዓሰርታት ኣብ ትግራይ ዘለዋ ጥዕና ትካላት ብጥሜት ዝሞቱ ወገናት ሪፖርት ዝገብራሉ ኩነታት እዩ ዘሎ ብምኽንያት ጥሜት ሓሚሞም ናብ ትካላት ጥዕና ዝኸዱ ተሐከምቲ ትካላት ጥዕና እቲ ክልል ብምዕናዎም እኹል ግልጋሎት ኣይረኽቡን ዘለው ኢሎም ዶክተር ሪኤ ኢሳያስ ንድምፂ ኣሜሪካ ሙልጌታ ጽበኻ መቐለም ንኽልቲዩ ጸብጻባት ነመስግነካ ሙልጌታ እዚ ትከታተልዎ ዘለኹም ብ22 ብ25 ብ31 ሜትር ባንድ ከምኡውን ሬድዮ ብቴሌቪዥን ብኢትዮሳት ኣብ ፌስቡክን ዩቲዩብን ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ ምሳኹም ሓቢረኩም ዘለኹ ከዓ ምኒ ኣፈወርቄ ዝቕፅል እምበኣር ፍሉይ ምድላውና ይኸውን ዋና ጸሓፊ ሕቡራት ሃገራትን ኣባላት ቤት ምኽሪ ጸጥታ ሕቡራት ሃገራትን ኣብ ሰሜን ኢትዮጵያን ዝካየድ ዘሎ ደዋ ምባል ተረኦም ንኽፃወቱ ኣብ ልዕሊ ትግራይ ተነቢሩ ዘሎ ዕፅዋ ከብቅዕ ንኽሕግዙን በትውግእ ንዝተጎድኡ ሓገዝ ንኽበፅሖም ዝዓለመ ወፍሪ ተሳሊጡ ኣሎ ክብል ሬፊጂስ ኢንተርናሽናል ናይ ዝተባህለ ትካል ኣተሓባባሪ ወፍሪ ጥሜት ኣብ ትግራይ የብቅዕ ዴቪድ ዴል ገሊጹሎ በትረ ስልጣን እዩ ኣዘራርብዎ ናብ ኣጓሕልፈኩም Since conflict started on the 4th of November last year ዓሚ ሕዳር ውግእ ካብ ዝጅምር ንነዘ ኣስታት 2 ሚልዮን ተጋሩ ተፈናቂሎም ውድመት ንብረት ሰላማውያን ሰባት ትሕተ ቅርፂ ተፈጺሙ ኣሎ ኣብ ክልላት ኣምሓራን ዓፋርን 1.5 ሚልዮን ሰባት ተለኪሞም እዮም እውን ይብል ንሱ ኣስዒቡ እቲ ውግእ ኣብ ዝተጋፍሐል እዋን ጥሜትን ህፁፅ ጠለብን እውን ሓቢሩ ተጋፊሑ ኢና ንሪኦ ዘለና ኣብ ትግራይ ጥሜት መዓልታዊ ይጋደደሎ ጥራሕ ዘይኮነ ኣብ ክልላት ዓፋርን ኣምሓራን እውን ቅድሚ እቲ ውግእ እውን እንተኾነ ኣብ ከባቢታት ሰቆጣን ዋግኽምራን ትሑት መነባብሮን ዝተቓልዑን ሰባት ስለ ዝነበሩ እዚ ግጭት እዚ ደው እንተዘይሉ ክሳብ ንዓመታ ዝዘልቕን ኣብ ቅድሚ ዓይንና ከቢድ ሰብኣዊ ጥፍራት ተዘርጊሑን ኢና ንረኽቦ ኣባለ ንሱ ናይ መቐለ ወኪልና ኢልናዮ ኣብ ትግራይ ሰባት ብሰንኪ ጥሜት ሙማት ከም ዝጀመሩ ዝሕብር ሪፖርት ከም ዝረኸበ ጠቂሱልና ኣሎ ረፊጂ ኢንተርናሽናል እውን ማሕበረሰብ ዓለም ጣልቃ ንክኣቱ ተደጋጋሚ ጻውዒት ኣቕሪቡ እዩ እንታይ ግብረ መልስን ውፅኢትን ተረኺቦም ኣለዉ ዝብል ሕቶ ኣስዒበሉ ኣብ ረፊጂ ኢንተርናሽናል ኣተሓባባሪ ወፍሪ ጥሜት ኣብ ትግራይ የብቅዕ ዴቪድ ዴል ከምዚ ይብል When we started this campaign in June of this year, it was to call upon the Secretary General and the UN Security Council. እዚ ወፍሪ እዚ ዝሓለፈ ጥሪ ክንጅምሮ ከለና ዕላማና ዋና ጸሓፊ ሕቡራት ሃገራትን ቤት ምኽሪ ጸጥታን ነቲ ውግእ ደው ምእንታን ከብልዎ ኣብ ልዝብ ዝተመስረተ ውዕል ንኽግበረሉን ብዘይምቁራፅ ንኽሰርሐሉን እዩ ነይሩ
ዋና ጸሓፍን ቤት ምኽሪ ጸጥታን ክዘራረቡሉን መግለጽታት ከውጹን ዋላ እውን እንተጀመሩ እቲ ውግእ ግና ይጋፋሕ እዩ ዘሎ። ቤት ምኽሪ ጸጥታ ኣብ ልዕሊ ኢትዮጵያውያን ዝወርድ ዘሎ ክፈልጥ ኣለዎ ጥራሕ ዘይኮነ እቲ ውግእ ተራ ወፍሪ ምኽባር ሕጊ ዘይኮነ ሰፊሕ ሓደጋ ሰላምን ጸጥታን ዘለዎ ከም ዝኾነ ክርዳእ ቤት ምኽሪ ጸጥታ ሕቡራት ሃገራት በይኑ ዘይኮነ ትኹረት ሕብረት ኣፍሪቃ እውን የድሊ ይብል ዴቪድ ዴል። ብዙሕ ምድንጋራት ዝረኣየሉን ወሰንቲ ኣካላት ኣብ ዝተጸገሙሉን ወቕቲ ስለ እንርከብ እዩ ዝበለጸ ትኹረት ኣብ ቤት ምኽሪ ጸጥታ ንገብር ዘለና ዝብል ንሱ ከምኡ ምስ እንገብር ጉዳይ ኢትዮጵያን ትግራይን ብዝምልከት እዩ ኩሉ ሻዕ ኣብ ኣጀንድኡን ክገብርን ምድንጋራትን ናይ ሓሳብ ኣፈላላይን ክፍተትን ንከየሉ ግጭት ምስ ዝቕጽል ጥምየት ህይወት ሰባት ከይበልዕ ኢና ንሰርሕ ዘለና እውን በለ። መንግስቲ ኢትዮጵያን 7 ሰበስልጣን ሕቡራት ሃገራት ኣብ ውሽጣዊ ጉዳያተይ ጣልቃ ኣትዮም ኢሉ ካብ ግዛኣቱ ከም ዝሰጎጎም ዝዝከር እዩ። እቲ ስጉምቲ ክሳዕ ክንደይ ነቲ ንዛረበሉ ዘለና ጸገም ዝያዳ ሓላሊኽዎ ኢልካ ተኣምን ዝብል ሕቶ ቀሪቡሉ ዴቪድ ዴል ይምልስ። As far as I know, the senior UN officials have yet to be replaced. At any time you remove a leadership. ኣነ ክሳብ ዝፈልጦ ነቶም ዝተሰጉ ዝትክኡ ሓለፍቲ ዛግድ ኣይተመደቡን ዘለዉ። ኣብ ወፍሪ ህፁፅ ኩነታት ዝተመደቡ ሓለፍቲ ክትክእ ከለኻ ኣሳልጦን ትኹረትን ኢኻ ትስእን። እዚ ተፈጥሯዊ እዩ። እዚ ኩነታት እዚ ድማ ንስራሕቲ ሰብኣዊ ረድኤትን ሓገዝ ንዝጽበዩን ዝጐድእ እዩ። እወ ረፊጂ ኢንተርናሽናል እቶም ሰበስልጣን ሕቡራት ሃገራት ስራሕቶም ስለ ዝዓየዩ ጥራሕ ካብቲ ሃገር ምብራሮም ኮኒንዎ እዩ። ሰራሕተኛታት ሕቡራት ሃገራት ስራሕቶም ስለ ዝፈጸሙ ጥራሕ ዝባረሩ እንተኾይኖም ምኹናና ክንቅጽል ኢና ይብል ንሱ። ኣብዚ ቀረባ ሰሙናት ረፊጂ ኢንተርናሽናል ምስ 30 ዝተፈላለዩ ዓለም ለኸ ትካላት ብምትሕብባር ናብ ዋና ጸሓፊ ሕቡራት ሃገራትን ናብ ቤት ምኽሪ ጸጥታ ሕቡራት ሃገራትን ደብዳቤ ከም ዘቕረብኩም ዝዝከር እዩ። ዕላምኡ እንታይ ነይሩ? ውፅኢቱ ኸ ኢለዮ ዴቪድ ይቕጽል። To urge the Secretary General and the Security Council to put an end to the conflict. ዕላምኡ ዋና ጸሓፊ ሕቡራት ሃገራትን ኣባላት ቤት ምኽሪ ጸጥታ ሕቡራት ሃገራትን ነቲ ውግእ ደው ኣብ ምባል ተርኦም ንክጻወቱ ንምዝኽኻር እቲ ኣብ ልዕሊ ትግራይ ተነቢሩ ዘሎ ዕፅዋ ንኸበቅዕ ንኸሕግዙ በቲ ውግእ ንዝተጐድኡ ሓገዝ ንኽበጽሖምን ዝዓለመ እዩ ነይሩ። እቲ ሰነድ ንኽልቲኦም ወገናት ኣረኪብና ኣለና። ድሕሪኡ እቲ ቤት ምኽሪ ኣብ ኩነታት ትግራይ ንክዘራረብ 2 ግዜ ተኣኪቡ እዩ። ስለዚ ኩነተ ጥምየትን ውግእን ኣብ ኣጀንድኦም ንክኾን ሰርሒና ኢና ኢሉ። ሓደ ካብቶም ኣስታት 30 ትካላት ዝጸውዕዎ ዓለም ለኸ ተዓዘብትን ጉጅለ ምጽራይን ክዋፈሩ ዝብል እዩ። እንተኾነ ቤት ምኽሪ ሰብኣዊ መሰላት ሕቡራት ሃገራት እዚ ስራሕ እዚ ይፍጽሞ ከም ዘሎ ብምጥቃስ ስለምንታይ ኣብ ዝርዝር እቶም ክፍጸሙ ኣለዎም ትብልዎም ተኻቲቱ ንዝብል ዝቐረበሉ ሕቶ ክምልስ ከሎ ጥምረት ኮሚሽናት ሕቡራት ሃገራትን ኢትዮጵያን ካብ መፈለምታ ዝቕጽል ወርሒ ኣቢሉ ንዝበጽሕዎ ሪፖርት ወግዓዊ ክገብሩ እዮም ዝብል ትጽቢት ኣሎ። ከም እምነት ረፊጂ ኢንተርናሽናል ግና ብርክት ዝበሉ ግፍዕታት ተፈጺሞም ይፍጸሙ ስለ ዘለዉ ተወሳኺ ምጽራይ የድሊ እዩ ኢና ንብል። ኣብ ክልላት ኣምሓራን ዓፋር እውን ግፍዕታት ተፈጺሞም እዮም ዝብል ክስታት ኣለዉ። እዚኦም እውን ክጻረዩ ይግባእ ይብል ንሱ። ምክትል ፕረዚደንት ረፊጂ ኢንተርናሽናል ሓላፊ ፕሮግራምን ፖሊስን ሄርዲን ሎንግ ኣብዚ ጉዳይ እዚ መሪሕነት ሕቡራት ሃገራት ኣዝዩ ኣገዳሲ እዩ። እዚ ጉዳይ እዚ ንኣሽሓት ህዝብታት ኣብ ትግራይ ሕቶም ምንባርን ዘይምንባርን ማለት እዩ ክብል ጠቒስዎ ኣሎ። ሕቶይ ካብ ሕቡራት ሃገራት ኮነ ካብ ቤት ምኽሪ ጸጥታ ሕቡራት ሃገራት እንታይ እዩ ትጽቢት ትገብሩ? እንታይ ስለ ዝጐደለኸ እዩ እቶም ኣካላት ክሳብ ሎሚ ካብ ምውፃእ መግለጽታት ሓሊፎም ናብ ተግባራዊ ስጉምቲ ክበቕዑ ዘይከኣሉ ዝብል ሕቶ ኣቕሪበሉ። ዴቪድ ዴል ይቕጽል። The UN Security Council must act in concert as one. Until today, that has not been possible. ቤት ምኽሪ ጸጥታ ሕቡራት ሃገራት ከም ሓደ ኣካል ክብገስ እዩ ዝድለ ዘሎ። ክሳብ ሎሚ ግና ብሰንኪ ሩስያን ቻይናን ኣይተኻኣለን። እዚ ኩነታት እዚ ክቕየር ኣሎ። ቻይናን ሩስያን ዝገብርኦ ዘሎ ምትዕንቓፍ ሓደ መዓልቲ ዋጋ ዘኽፍለን እዩ ዝመስለኒ። ቤት ምኽሪ ጸጥታ ብሕብረት እዩ ዝነጥፍ። እቲ ቤት ምኽሪ
ብሕብረት ክብገስ ድልየት ዘይብሉ እንተኾይኑ ግና ጥፍኣት እዩ ዝስዕበለ ኣብ ረፊጂ ኢንተርናሽናል ኣተሓባባሪ ወፍሪ ጥምየት ኣብ ትግራይ የብቅዕ ዴቪድ ዴል ክንከታተሎ ዝጸናሕና ኣብ ሬፊጂስ ኢንተርናሽናል ኣተሓባባሪ ወፍሪ ጥሜት ኣብ ትግራይ የብቅዕ ዴቪድ ዴል ዘተኣናገደ መደብ ነይሩ። ኣነ እውን ነጋሻናን ንበትረን ኣዝየ መስግን። እዚ ተከታተልዎ ዘለኹም ሬድዮ ድምፂ ኣሜሪካ እዩ። ሰማዕትና ቀጺሉ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ ክንበብ እዩ። 16 ጥቅምቲ መዓልቲ መግቢ ዓለም እዩ። አንጻር ጥሜት ቃልሲ ናብ ተግባር ዝተቐየረላ ዕለት። እዛ ዕለት ኣብ 1945 ኣብ ሕቡራት ሃገራት ምምስራት ትካል መግብን ሕርሻን ወይ ድማ ፋኦ ዝተጋህደላ እያ። ምምስራት እዚ ትካል ጥሜትን ሕፅረት ዝተመጣጠነ መግብን ኣብ ዓለም ዘብጽሖ ሳዕቤን ዝተርፈሉ መገዲ ግንዛበ ንምፍጣር ዝዓለመ እዩ። ከም ጸብጻብ ትካል መግብን ሕርሻን ውድብ ሕቡራት ሃገራት ወይ ድማ ፋኦ ኣብ ዓለም ሓደ ካብ 3 ሰባት ወይ ድማ 2.37 ቢልዮን ሰባት ኣብ 2020 እኹል መግቢ ብዘይምርካቦም ንሓደጋ ጥሜት ተሳጢሖም። እዚ ማለት ኣብ ውሽጢ ሓደ ዓመት ዳርጋ ብ320 ሚልዮን ሰባት ወሰኻሪ እዩ። ፕሬዚዳንት ጆ ባይደን 16 መስከረም ኣብ ዋዕላ ውድብ ሕቡራት ሃገራት ኣብ ዘስምዕዎ ዘረባ ኣሜሪካ ነዚ ክትሕግዝ ቅርብቲ እያ ኢሎም። At a time when nearly 1 in 3 people globally do not have access to adequate food. ኣብ ዓለም ካብ 3 ሰባት እቲ ሓደ እኹል መግቢ ክረክብ ኣብ ዝጽገመሉ እዚ እዋን ኣሜሪካ መሻርክታ ብምትሕብባር ብቕልጡፍ ሕፅረት ዝተመጣጠነ መግቢ ክእለየሉ ዘኽእልን ንመጻኢ ንዓሰርተታት ዓመታት ቀጻልነት ብዘለዎ መገዲ ዓለም ንምምጋብ ዘኽእል ቅድመ ምድላው መዚ ተታሒዙ ድማ ኣሜሪካ ጥሜት ንምእላይን ስርዓት ኣመጋገባ ዝምልከት ኣብ ሃገርን ካብ ሃገር ወፃእን ኢንቨስት ንምግባር $10 ቢልዮን ንምሃብ ቃል ተኣቱ እዮም ዝበሉ። እዚ ናይ ነዊሕ ዓመት ኢንቨስትመንት ብሓደስቲ ሜላት ሓጊዙ ምውርራስ ስርዓት ኣመጋገባ ንኽህሉ ይገብር። ዝተመሓየሸ መሰረተ ልምዓት ንቐረባት መግብን ኩለ መዳያዊ ዕድላት ዕዳጋን ንደቂ ኣንስትዮን ህፃናትን ቀዳምነት ዝህብ መደባት ኣመጋገባ ዘመሓይሽ ብኽነት መግቢ ዝቕንስ ከምኡውን ኣብ ሃገርናን ዓለምናን ምምሕያሽ ከባቢያዊ ለውጢ ኣየር ንኽመጽእ ዝግበሩ ጻዕርታት ንምድጋፍን ንኽልመዱን ለውጢ ከባቢ ኣየር ዘላቒ ስርዓት ኣመጋግባን ከምኡውን ውሕስና መግቢ ዓለምን ከይዲ ኣመጋግባን ንምፍታሕ ሳይንሳዊ መሰረት ዘለዎም ፖሊሲታት ንምትግባር ድልዋት ኢና ክብሉ ሚኒስትር ጉዳያት ወጻኢ አንቶኒ ብሊንከን ተዛሪቦም። It's vital that we invest in reducing hunger, promoting so-called climate-smart agricultural practices. ጥሜት ንምቕናስ ኢንቨስት ምግባርና ኣገዳሲ እዩ። ኣብ ምምሕያሽ ለውጢ ከባቢ ኣየር ዝህልው ብሉጻት ዝበሃሉ ልምዓት ሕርሻ ምግፋሕ ልዕሊ 400 ተሳትፎ ሕርሻ ዘለዎን ደቂ ኣንስትዮ ኣብ ማዕረ ወናንነት መሬትን ጥሪትን ፍትሓዊ ልቓሕን ኣታውን ኣብ ምርካብ ውሳነ ኣብ ምሃብን ዓብዪ መድልዎ ይፍጸመን። ኣብቲ ስራሕ ብቐንዲ ዝዋፈሩ ሰባት ሰብኣዊ መሰሎም ዘይኽበር እንተኾይኑ ከዓ እቲ ክመጽእ ዝድለ ለውጢ ስርዓት መግቢ ዓለም ብምሉእ ዓቕሙ ክትግበራ ይኽእልን እዮም ዝበሉ። ኣሜሪካ ኢሎም ፕሬዚዳንት ባይደን ብሚልዮናት ንዝቝጸሩ ኣብ ጸገም ዝርከቡ ሰባት መግቢ፣ ማይ፣ መጽለሊ፣ ህጹጽ ኣገልግሎት ጥዕናን ኣድላይ ህይወት ኣድሕን ሓገዛትን ብምቕራብ ንሰብኣዊ ሓገዛት ኣብ ዓለም እቲ ዝዓበየ ኣስተዋጽኦ ምግባራ ክትቀጽል እያ ኢሎም። ዝሰማዕኩምዎ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ እዩ። እዚ ትከታተልዎ ዘለኹም ሬድዮ ድምፂ ኣሜሪካ እዩ። ብ22 ብ25 ብ31 ሜትር ባንድ ከምኡን ሬድዮ ብቴሌቪዥን ከዓ ኣብ ኢትዮሳት ከምኡን ኣብ ፌስቡክ ዩቲዩብ ኣቲኹም ክትረኽቡና ትኽእሉ ኢኹም። መደባትና ብቐጥታ ፈነወና ኣብ ትግርኛ .voa news .com ኢልኩም ኣቲኹም ክትከታተሉና ትኽእሉ። ኣብ ፌስቡክ እውን ብቐጥታ ግን ምናልባት ናይ ቀጥታ ፈነወና እንተምሊጥኩም እውን ኣብዞም ዝተባህሉ ትግርኛ news .com ኣቲኹም ወይ ድማ ኣብ ፌስቡክ ተመሊስኩም ክትከታተሉና ትኽእሉ ኢኹም። በዚ እምበኣር ናይ ሎሚ ሶኒ ሓፈሻዊ ምድላዋትና ክንዛዝሚና ኣብ ናይ ጽባሕ ሰሉስ ምድላዋትና ክሳብ ንረኽበኩም ምሳኹም ሓቢረኩም ዘምሰኹ ምንያ ኣፈወርቂ ምስ ኩሎም መሳርሕተይ ካብዚ ካብ ዋሽንግተን ዲሲን ከባቢኣን ሰላም ለይቲ ድሓን ሕደሩ።